فيلم زتفالالي ممحياشات إنا تقبرلو بزح مدرخ معباليتات زحالفن جيناون زحالف زلو معبول مهزوس نتبب إسرخ فلزمانيو نات قدميو فليغوس درون معبيلو زنبرس نتبباو نتفتات أميرو دما عزو مساتي كخون زخالة بولوت نتبباو مهزويو نات زكايد زنبرا ناي كبقى موزيكان ناي مدرخ دراماتاتن عابو زنبرو ناي مستمقار بقتاتات مسمع مرأي كمون من باب زعمسلو تأميرو زقرب زسلطن خفال سنتبب دمايو ስለዝኾነ ድማ ልዕሊ ዝኾነ ስነጥበባዊ ስራሓት ኣቓልቦ ይወሃቦን ዝያዳት ኸታትል ትለውዎን ምስራሕ ፊልም ብዙሕ መስራሓት ዝሓልፍን ብዙሕ መድረኻት ዘጠቓልልን እኳ እንተኾነ እቲ ቀንዲ ተጠቃሲ ዝኸውን ዛዕባን ዝዓበየ ኣቓልቦ ዝወሃቦን ግን ጉዳይ ባጀት እዩ ሓንቲ ፊልም ንኽትዕየ ካብቲ ተዓዛቢ ብዒንቱ ዝምልከቶም ሰባት ወፃኢ ዝተፈላለዩ ብዙሓት ሞያውያን ዝሳተፉላን ልዕሊ ክንግምቶ እንኽእል ዓቐን ገንዘብ ትሓትትን እያ ካብ ግዜ ምፍራይ ክሳብ ድሕሪ ምፍራይ ከምኡውን ፊልምኻ ናብ ተዓዛቢ ትቐርበሉ መድረኻት ምርካብን ምፍጣርን ድማ ኣዝዩ ብዙሕ ወፃኢታት ይሓትት ፊልም ድማ በዚ መዳይ ኣብ ክልተ ክምቀል ይከኣል ናይ ትሑት ባጀት ፊልምን ናይ እኹል ባጀት ፊልምን ድማ ይበሃሉ ዝተፈላለዩ ክኢላታት ሰራሕቲ ፊልም ማለት ባጀት እዩ እናበሉ ይዛረቡ እዮም እዚ ኣማላኽታ ድማ ኣገዳስነት ገንዘብ ኣብ ምስራሕ ፊልም ከርእየና ይኽእል ኣብዚ ክርሳዕ ዘይብሉ ግን ገንዘብ ኣሎ ማለት እውን ብሉጥ ስራሕ ኣሎ ማለት ከም ዘይኮነ እዩ ምስክር ናይዚ ድማ ብትሑት ባጀት ተሰሪሐን ነተን ክልተ ሰለስተ ዕፅፊ ብናተን ወፃኢታት ዝተሰርሓ በሊፀን ኣብ ተጠቀስቲ ውድድራት ክዕወታ ምኻለን እዩ وحجي حنتي نتبل لابزي كن سجرا زي دلي بسخة أنتايو لمود أبا حلاله هذا فيلم مالت باجت مالتيو زبي إذا حجي كنا خبرها مالتي نظام اسمه زي أخ سجرا خلاص أخبرك أخذ سجرا عندك سلامتاي أقدر سنتنا باجت عم مسرح فيلم بزخانة من قد تخد سجرا أي تخيلني إزي أقميتك وين إذا أخبرك بتحط متن باجت كم عينة فيلم خسارة تخيل وين هي تحط باجت فيلم سراحات كسرحت دليخة انتهي ميل أخذتك أنت تخيل إذا أخذت زارب تخيلها بتحط باجت زسرحو فيلمتاتيلنا انفليلو درجاتات كابوتانا بوتا يفالاليو إذن فيلم ناي تحط وصايتات فيلميو كبلو زخل ممزنون كمو بتزلو كبابن نوعو زساتفو ددراتن يفالاليو نابنت أب أفريقا ناي تحط باجت فيلم زبهال فرياتن أب هوليوود كم تحط باجت زتقسو فيلمتاتن نناتهم وصايتاتن أزيش تفالاليو ممزنيتاتن يزلوهم حجي تحط باجت فيلم كتب لها نبعلو حدا زفلالي نجار له بخلته من قد تاتيو زفلالي كاب عدنا بعدي فلالي كاب جير نابجير كاب فلالي مالتي زجان رانو بلا جخاب عدنا بعدي فلالي كتب لها نابنت أب أمريكا عند حدا لو باجت فيلم ويتحط باجت فيلم كويلو أو عدنا لعل باجت فيلم نالباتو ناي حلمي باجت فيلم كتب له تخيلي سلازة حدا في اللي بجيرك بهالكل قال يوم عليتات ناي فيلم تحط باجت الدليل له نابنت زناي رعد فيلم زبها هورر موفي نبلو مالتي تريلر بهالون زي أب تمسات وياب انتايك خوونيو what will happen أبزبل زئسر بزي كم تحط باجت فيلم يوم زتقص حجي بزي نزخنا تقول لنا مالتي كبعدنا بعد 5 فلالي أب هاجرناون بعينوتهم بزحات زخونو فيلمتات كفاري تصنيحومن اللون كاب جزينا تنت أتحيزو دما بزيادة كسرحلهم تصنيحيو فيلمتات هاجرنا جن زي كما بقاقسو أبز جزيزي زحتيلو كم زركابي زغلات حاله كاب تتنك دما قداي واجتيو أبز جزيزي زفاري زلو فيلمتات بمنصر باجت دخم زبالون بوزح حالك زحاتون دمايوم مثل لعباجات فيلم ببوزح نجارات كتصلي كال قال خاب دما ببزحت عزاوين دحرة مفراي فيلم من زهلو تسيتيوم كنت تصدلو نجار فيلم خعبي عند حدا أخوينه حالي عبر استلو أم مسرحو أيقونن أب قدما مسرحو أيقونن تزعابي نعو كم رقاحي زخون التي ناي مشاتن مزرقحن مدرخي
ወይ ፕላትፎርም እስኻን ንሕዳ ናይ ምሻጥን ናይ ምዝርጋሕን ዓቢ መድረኽ ኣለካ ኮይኑ ንዑ ግምት እቲኻ ብዓቢ ተበግሶ ፊልም ትሰርሕ ስለዚ ዓቢ ፊልም ተፍሪ ማለት ሕጂቲ ናይ ዓድና ክበሃል ከሎ ትቐኒ ፀገም ኮይኑ ዝረአየና ንዓይ እቲ ናይ ድሕሪ ምስራሕ ደሎ ሓደ ፊልም ስራሕካዮ ነቲ ተውፅኦ ባጀት ብኸመይ መንገዲ ከም ትመልሶ ዘሎ ብድሆይ ትዛዓብየ ማለት እዩ ንዑ ግምት እቲኻ ኢኻ ትሰርሕ ክትብገስ ከለኻ ስለምንታይ ግምታዊ ዝኾነ መደብ ወይ ውጥን ጌርካ ስለ ዝብገስ ከምቲ ክትቀስ ዝጸንሐ ኣገዳስነት ባጀት ኣብ ምስራሕ ፊልም ዕዙዝ እኳ እንተኾነ እኹል ባጀት እንተዘይብልካ ስራሕካ ብልፅቲ ኣይትከውንን ማለት ግን ኣይኮነን ኣብነት ናይዚ ድማ ብትሑት ባጀት ተሰሪሐን ኣብ ዝተፈላለየ ውድድራት ተሸለምቲ ክኾና ዝኽኣላ ፊልምታት እየን ብሉጽነት ፊልም ብመንገዲ ኣብ ፊልምኻ ክትብሎ ደሊኻ ዘለኻ ዛንታ እውን ክጽሎ ይኽእል እዩ ኣብቲ ቅድመ ምፍራይ ናይታ ፊልም ዝግበር ምጽፋፍ ሓሳባት ዛንታ ድማ ዓቢ ተራ ዘለዎ ነገር እዩ ኣብዚ መዳይ እዚ ክትዕወት ምኽኣል ድማ ነተን ዘለዋኻ ውሑዳት ባጀት ብዝግባእ ብምምረቓሕን ብምትዕፅጻፍን ብሉጽ ስራሕ ተፍሪ ማለት እዩ هو ገንዘብ መሰረታዊ ፊልም ማለት ገንዘብ እዩ ብብዙሕ ምኽንያቱ ብዙሓት ዓይነት ሙያውያን ኢኻ ተሳትፍ ብዙሕ ዓይነት ግዜ ዝወስድ እዩ ብዙሕ ዓይነት ቀረባት የለየካ እዩ ስለዚ ብመሰረቱ ፊልም ንምድላው ገንዘብ ኣገዳሲ እዩ ማለት እዩ ሕድቲ ዓይነት ገንዘብ ግን እኹል ክትረክብ ትኽእል እኹል ዘይኮነውን ክትረክብ ትኽእል ኢኻ ሕድቲ ኣብቲ እኹል ገንዘብ ኣብ ዘይህልወካ እዋኑን ከመይ ጌርካ ካልእ ሜላታት ምብልሓት ሓዊስካ ክስራሕ ይከኣልካ ናብ ምሕሳብ ተኣቱ ማለት እዩ ስለዚ ገንዘብ መሰረታዊ እዩ እንተዘይተኻኢሉ ግን በቲ ዘለካ ነገርካ ክስራሓሉ ብትሑት ገንዘቡን ክሰርሓሉ ትግደደሉ እዋናት ኣሎ ማለት እዩ በጃኻ ይተቕተልኒ ወገና ተሳዒሩሉ ናጽነት ዲኻ ክትብሎ ምግንጻር ክትረኽቡ ናይ ሰዓታት እቶ ንስኻ ግን ኣይክትርዮን ኢኻ أنا خمس ردان حد بلوز فيلم أب درست كوين يسمعني اتفلم تحسب كبجس كله سكريبت كتصحف كلهم بلوز نت فيلم أبع تجمر كابا نفس راح كتكيد كلام تكمل تكنيكس مرة وثاني كم دايركتور مالتي حج أبنا زغنا نعلم سانتوش سيفانز بعلا له حجي سينماتوغرافر ينيرو نفع سينماتوغرافر نيرو دحر ناب دايركتور تصري حجي نسو اتا فيلم لو باجيت عم جنك تعزبها خلها هاي باجيت فيلم عبيت وقعت له مرح هدر زوساتو حزب الساتو فيستيفال قالو قلقلم السوق نتن فريم تراي نايتا فيلم نايتا كاميرا بمصنع نتي كغبرو زيك على نجر ام نايتا عزبتو ماين خمس فطر غيرو اجي تسب نت موفي خري خلو عب فيستيفال كم زله يردو عبيتو غي كايد كم زله ابروسي يسولو ابتا فريم بيزغبرو طبابي حجسو اجي تسب كعزب كلو كومو حجي بلوص دايركتورات كوم تكنيك تقوم تغبرو زي قالو اب رئيس ناي تعزابيهم كم فطر غيرهم بس غبرو نت فيلم شو الصها تدنا تتطعموا التكنيك اجي نحنا خاوم كنمهر نخلينا معناته مستي ناي باجيت ناي كال صقمات زلو كمي غيرنا هاي باجيت كنمسلو نخل كمي غيرنا توادادار خنغبرو نخل كابزي زبلكو سينماتوغرافر صبو غيرنا خنمهر نخلينا تيك توك ولا تمصخين او ناش ناي دقائق دراماتات زسرحو عتدغفت زلوم سباتالو ام موبايل تسايلو ام موبايل اديت زغبرو ግን بمليونات سبات كاي يعزبون يعني شيء ناي دقائق دراما سلازي حسبت ايديا حساب زهلو بلو سرحك سرحت خلا سلازي فيلم مبغست بيست ايديا تراي خون امبر باجت ازيو وساني كونه نازخ زراب زصنحه
ኣብነት ክኾናና ዝኽእላ ብውሑድ ባጀት ተሰሪሐን ከንስተን ኣብ ዝተፈላለየ ግዜ ተሸለምቲ ዝተፈላለየ ኣህጉራዊ ሽልማት ክኾና ዝኽእላ ፊልምታት እየን። ናይ ዓመተ 2020 ዝበለጸት ፊልም ተባሂላ ክትሽለም ዝኽኣለት ፊልም ፓራሳይት እውን ንባዕላ ብትሑት ባጀት ዝተሰርሐት ኮርያዊት ፊልም እያ። ብትሑት ባጀት ፊልም ዝስራሕ ስራሕ ንውድድር ዝበቕዐ ግን የለን ማለት ኣይኮነን። ኣብዚ ኣብ ሆሊውድ ኣብ ኣካደሚ ኣዋርድስ ማለት ኣብ ኦስካር 92 ዓመት ገይሩ ኣሎ። ኣብ ታሪኹ ንብሉፅ ሽልማት ፊልም ቤስት ፒክቸር ዝወሰዳ ብትሑት ባጀት ብዝተሓተ ባጀት ዝተሰርሐ ኣለዋ። ከም ኣብነት ሙንላይት ትወስድ ትኽእል ኢኻ። ሙንላይት ናይ 2016 ፊልም እያ። ኣብ ኦስካር ናይ 2016 ብሉፅ ብልፅቲ ፊልም ተባሂላ ማለት እዩ ንላላላንድ በሊፃ። ሕጂ ሙንላይት 1.5 ሚልዮን ዶላር እዩ ናታ ባጀት። እቲ ኣብ መዳርክታ ዝነበረት ወይ ካብ ክልቲአን መነንቲ ዕወት ዝበሃል ዝነበረ ከዓ which is ማለት ላላላንድ 30 ሚልዮን ባጀት ነይሩ። ስለዚ ብ1.5 ሚልዮን ባጀት ኦስካር ዝረኸበት እሞ ከዓ ብልፅቲ ፊልም ምክንያቱ እቲ ካታጎሪ እቲ ክፋላት ብዙሕ እዩ። ንብሙሉኡ ስዒራስ ብልፅቲ ፊልም ክትበሃል ዝኽኣለት ሙንላይት እያ። እዚኣ ኣብ ታሪክ ናይ ሆሊውድ ናይ ኣካደሚ ኣዋርድ ወይ ሽልማት ኣካዳሚ ብዝተሓተ ባጀት ተሰሪሓ ንሽልማት ዝበለፀ ካብተን ንሽልማት ዝበለፀ ፊልም ዝበቕዓ ዝተሓተ ባጀት ዝወፃ ፊልም እያ። ከምኡ ትሕቲ 5 ሚልዮን ዶላር ዝወፀን ብድሕሪኣ ዝጥቀሳ እውን ኣለዋ። ንኣብነት ማርቲ ኣብ 1955 ዝበለፀት ፊልም ዝወሰደት እያ። ብድሕሪኣ እውን ሮኪ ኣብ 1976 እዚኣ እውን ዝበለፀ ፊልም ዝወሰደት እያ። ትሕቲ 5 ሚልዮን ዝባጀተን እያ። To you? Who is you, man? I ain't seen you in like a decade. It's not what I expected. What did you expect? ኣብ ሃገርና ምስ እንምለስ ዘለዎም ሕፅረታት ኣብ ግምት ብምእታው ደሓን ዝኾኑ ስራሓት ይፈሪሖም ዘለው ገለ ኪላታት ይገልጹ። ኣብ ዝተፈላለዩ ፌስቲቫላት ፊልም ብምስታፍ እውን ኣወንታዊ ግብረ መልሲ ክረኽቡ ዝኽኣሉ ስራሓት ቀሪቦም እዮም። ወሕጂ ኣብ እዚኣ ፊልም መርሃውያ ትብል እቲ ዛንታ ናይ ስደት ዛንታ እዩ። ሕጂ እቲ መጀመርታ ክሕሰብ ከሎ እቲ ዛንታ እውን ሓደ ካብቲ ዓበይቲ ዛንታታት ማለት ብደረጃ ዓለም ማለት እዩ ካብ ዝተጠቀስታ ኣርእስታት ስለ ዝኾነ ብኣገዳስነት ፅቡቕ ጌርና እንተሰሪሕናዮ ምናልባት ናብ ገለ ደረጃ ክንከይድ ንኽእል ኢና ብዝብል ኢና ተበጊስና። ድሓር ኣብ ግብሪ ምስ ኩሉ ፀቕጥታት ከምቲ ትደልዮ ከምቲ ስኻ ኣብ ርእስኻ ሒዝካዮ ትኸይድ ኢማጂኔሽን ወይ ስእልታት ክኾነልካ የሸግር እዩ። ኦፍኮርስ እዚ እውን ከምዚ ክንብሎ ፀናሕና ትቐንዲ ኣርእስቲ እቲ ባጀት እዩ። ሕጂ ማዕረቲ ዝተሓስበን ዝተሓለነን ኣይኮነን እቲ ኣባይታት ዝገብሮ ስእሊ ማለት እዩ። ግን ብዓቕምና ንዑታት ኣብ ግምት እቲኻ ኣብ ሓፂር ግዜ እቲ ክንገብሮ ንኽእል ጌርና ማለት እዩ። ብደረጃ እውን ኣብዚ ናይ ረሚ ኣዋርድስ ሽልማት ናይ ረሚ ማለት እዩ ኣብኡ ሰርቲፊኬት ወሲዳ። ሕጂ እቲ ኣብኡ ዝግበር ሽልማታት እንታይ እዩ ሙሉእ ብሙሉእ ክተፅንዖ ክትፈልጦ ኣለካ። ከም ሽልማት ኢልካስ ትደረጁ ባዕልኻ ክትዕቁኖ እዩ ዘለካ ማለት እዩ ድሕሪ መፅናዕቲ። ስለዚ እዚኣ ፊልም እዚኣ ኣብ 2018 ብሮንዝ ረሚ ኣዋርድ ማለት እዩ ከምኡ ረኪባ። ኣብ ሃገርና ንዝፈርዩ ዘለው ዝተፈላለዩ ስነ ጥበባዊ ስራሓት ብሓፈሻ ንምትብባዕን ንምምዕባልን ተባሂሉ
ንዝተፈላለዩ ዓውድታት ዝመዝን ውድድር ክስራዕ ጸኒሑን ኣሎን ኣብዚ ሓለፋ 2 ዓመታት ዝተኻየደ ውድድር ሻሞት ንኣብነት ምስራሕ ፊልም ንምዕባልን ጽቡቕ ገስጋስ ንኸርኢ ኣብ ምድራኽን ሓጋዝ ምንባሩ ብዙሓት ይሰማምዕሉ ብዝበለጸ ኣገባብ ክቕጽል ዘለዎ ድማ እዩ ኣብ 2019 ኣብ ዝተኻየደ ውድድር ሻሞት ካብ ዝተሳተፋ ፊልምታት ዝተፈላለየ መምዘኒታት ሓሊፈን ብሉጻት ተባሂለን ዝተሸለማ ሓጸርት ፊልምታት ነይረነን ኣራና እትብል ፊልም ቀዳመይቲ ኮይና ዝተዓወተት ሓጻር ፊልም እያ ደራሲ እዛ ፊልም ድማ ዘጋጠሞ ናይ ባጀት ብድሆ ከዓንቀፎ እዛ ኣብ ሻሞት ንመወዳድርታ በሊጻ ዝተዓወተት ፊልም ክቕርብ ኪኢሉ እዛ ኣብ ሻሞት ቀሪባ ነበረት ተዓዊታ ነበረት ቀራና ትብል ሓጻር ፊልም 2 ዓመት ኣብ ብድርሰት ደረጃ ተዳልያ ምጸንሐት ንሓርና ብግብራዊ ስራሕትያ ማለት እዩ ቀድሚኡ ከፍሪዋዝ እንዳልዩ ትካላት ገለ ንሓትት ነርና ኣይተኻለን ነይሩ ማለት እዩ ሕጂ እሱ ምስ ሓለፈ ከመይ ጌርና መገድና ክንሰርሓ ንኽእል ትዝደለናዮ ገንዘብ ትዝደለናዮ ሓገዝ ካብ ዘይረኽብና ከመይ ጌርና ብናትና መብላሓት ክስራሕ ትከኣልና ብዝብል ኣቲና ማለት እዩ ብድሕሪኡ ባዕለይ ኣብቲ ምፍራይ ተሳቲፈ ብገንዘብ ኣምውጫ ማለት እዩ ከምኡ ንዕሩኽተይ ብገንዘብ ደረጃ ዝደገፉ ነይሮም ብሓሳብ ብማቴሪያል ብዓቕሚ እውን ማለት እዩ በቲ ሞያዊ ክእለቶምን ድሓር ተረኽበት ተኣቐዲምካ ገንዘብ ዘለዮ ነገራት ንዑ ሸፊና ዝተረፈኻ ብመድረኹ ከምዚ ክፈል እንዳገበርና እያ ተሰሪሓ ማለት እዩ أنت يا وشالج من مسبلك هاك تموت هاك تموتني خل من باركك سام تسأل موت عزوك سام زرحك هاك ساقك بدم بتبقى تاني بدم بتبقى إيش ጾር ሓሳባት ዘርእስታ ሓጻር ፊልሙን ኣብቲ ውድድር ብምስታፍ ብምርጫ ህዝቢ ወይ ድማ ብድምፂ ህዝቢ እታ ዝበዝሐ ድምፂ ዝረኸበት ኮይና ብምስማያያ ክትሽለም በቂዓ ብዘለካ ውሱን ዓቕሚ ተዓጻጺፍካ ተዓዛቢ ክዓግበሉ ዝኽእል ብሉጥ ስራሕ ከተቕርብ ከም ትኽእል ድማ እዛ ፊልም ህያው ኣብነት እያ ብነዊሕ ግዜ ወሲዱ ናብ መደምደምታ በፂሑ ዝተጻሓፈ ድሕሪ መጽሓፉ ሽዑ ነቲ ባጀት ንምቕላል ካራክተራት ልክዕቶም ኣብ ርእሰይ ዘለዎ ከም ዘለዎ ከምጾም ኣለኒ ብዘይ ገድስቶም ብቕዓቶም ገለ ብዘይ ገድስ ግን ልክዕ ንዑ ክዛረብ ዝኽእል ንዑ ከድምፅ ዝኽእል ገለ እንድሕር ኣሎ ሰብ ከምፅየ ፈቲነ ንኹሉ ሰቲ ንባዕሉ ሰቲ ዋላ ክፅሕፎ ከለዎ ቪጁዋል ዝገበርክዎ ቦታ ነይሩ ናይ ቢንያም ዝበሃል ኣርቲስት ሩም እዩ ሕጂ ኦሬዲ ስለ ዝፈልጦ እቲ ሩም እቲ ካራክተርካ ኣብኡ ከም ዝህነፁ ኮይኖም ማለት እዩ ልክዕ ንዑ ከም ዝመስሉ ኣብ ድርሰተይ ክትፍጠር እትደሊ ገፀ ባህሪ ዲኺ እሱ ድዩ ዝሕመክሰል ብዛዕባ ክፅሒፈ ኣዝያ ህብብቲ ገፀ ባህሪ ክገብረክ ዲኺ እትደሊ من يخبر دليتك النجار ዳግም ዘርእስታ ሓጻር ፊልም ድማ ብኣርትዖት ማለት ኤዲቲንግ ታዝበለጸት ብምስማያያ ክትዕወት ኪኢላ እዛ ፊልም ብዙሓት ተዋሳእቲ ዘይተሳትፍ ኮይና ብደራሲ ተኣልያ ኣርትዖት ወይ ድማ ኤዲቲንግን ብናቱ ብቕዓት እያ ተሰሪሓ እዛ ስራሕ ድማ ከመይ ጌርካ ብዘለካ ጸጋታት ተዓጻጺፍካ ኣብ ባጀት ከይተደረትካ ክትሰርሖ ደሊኻ ንዘለኻ ዛንታ ናብ ተዓዛቢ እተቕርብ ኣብነት ክትኮነና ትኽእል actually تاع سكريبت تصحفه خلهم كم باجت قال بزح كستاي نبرن مالتي باجت ابقمت هايتهون بزح باجت تاع تشغر كوني رشا كنت سكريبت تصحف كلا
ايديا اب كل تسبت حصرين يرو تا فيلم سي بخل تسبات سراح مسارحتين يرو كاميرامان انا خا بعلي صحيفيا بعلي دايركتين بعلي دغيريو بلس اديتنج كبعلي سيره هنا يتفيلم اجي كابتن دولخي ابتين برودكشن دلوا دليات سرعتي بوحدو سلسته انا قليل يلاه كل تتواسات يم دلوا اجي بزح ازي عبي باجت دليا موفي كلا يخونت النيره بلس بغزيون حصار ስለሆነት اب كمزي جيش كتسال بوتا تغير الله قلقل سلا يخونت كا ما ازي بزح باجت كلا دليا موفي نبرتن باجت ايتشغر كلا زانتا فيلم قدم كل ነገር ተጻሒፉ ዝውዳን ዝጻፈፍን እዩ ድሕሪ መጽሓፍ ኣብ ዘሎ መስርሕ ምፍራይ ፊልም ግን ብባጀት ክጽሎ ይኽእል እዩ ኣብ ግዜ መጽሓፍ ዛንታ ኣብ ርእሲ ጸሓፋይ ዝነበረ ሓሳባት ናብ ክውንነት ንምቕያሩ ኣሸጋሪ ምዝኸውን ድማ ጸሓፋይ ዛንታ እቲ ፊልም ምስ ኩነታት ብምዝማድ ዳግማይ ዛንታ ንኽጽሕፍ ዘገድድ ኩነታት ክፍጠር ይኽእል ሕጂ ብሉጽ ስራሕ ክትብል ከለኻ ኣብ ጽሕፈት ምናልባት ብልጽቲ ክትኸውን ትኽእል ታ ስራሕ አባይታ ስመጸት ናብ ፊልም ክትስራሕ ከላ ግን ናይ ግድን ገንዘብ የድልያ ምክንያቱ ኣብቲ ስራሕ ካብዚኦም ካፕቴን ድበልኩ ዓይንት ወይ 5 ረዋሕታት ብውሕዱ ነቲኦም ኣብተን 5 ረዋሕታት ደለው ሞያውያን ኪላታት ንዖም ክትከፍል ክትክእል ኣለካ ንዖም መኽፈሊ ገንዘብ ከም ባጀት እንድሕር ደይብልካ ፕላስ ነታ ፊልም መንቀሳቀስ ድኸውን ባጀት ተዘይብላ ናብቲ እንድሕር ክትምለስ ኢኻ ናብቲ ዴቨሎፕመንት ነታ صحفتي ناوت ملس مالت اندي نزلكا وحد باجت امراقحكان تعصصفكان مرق زانتا بمصحف عوض زلو سرح مفراي زكاليو سرحت فيلم هاجرناون بزلوم حصرت باجت كيتعنقصو استفالالي سرحات امبركات يركبو اول باجت هاليكا قطعي يتزبلص ነገር እኮ አንተኾነ ክትረኽቦ መዘይ ትኽእል ግን አንቃጽ ነገር ክኸውን የብሉን ኣብቲ ዘለካ ጸጋታት በሞት ኳር ድማ ብዘለካ ዓቕሚ ብምትዕጽጻፍ ተወዳዳሪ ስርሓት ከተቀርብ ትኽእል كمتي زبلنايو اتي قندي اقداسي اقستي تحسب انتي زبحال بتصبق زانتا مالسي صبق زانتا اندحد ادلكا خوينو زانتا حسابو متبلو تخلنيها تصبق زانتا اندحد ادلكا خوينو صبق فيلم كسرح تخيليها حماق فيلم كسرح تخيليها حماق زانتا انتلكا جن حنتياتا تخلو حماق فيلم تريخ سرح تخيل حجي بستخاله حدا بسربعته يتينا معواد قلت كمالتي لازم بستخاله صبو زانتا حسكا بقس لك بدحريوتي ناي باجت كي تبقسكا خلخا بدهو سلازخونه صبو زانتا حسكا تمصيخا جن حدا سغومتي كيت كاسل تبقس كعوتك يخيلي مالتي سلازخ جمر كان لخاون تقندي اتكرو كون زغبو ابتي اذا انت خلو تسرع لعلي عقل غزي وقلت رايزي كونس لعليو مهنياتو بتي بدهو سلازلك انا باجت لعليو غزي هبكا كسر حل بتخيلك تسفازلو سرح كسر تخيلي خا مالتي